أبدو بتجري نيام حدر تلوت يجبر كم زلة تجليسو أبتي أكات عكوين تنحز زواد دو بتجري لوت أم حدر تيجبر كم زلون نزز فتس ما أكلت تدما كم استلاخون بريزنت جزيوم حدر كل التجري لتان جنرال تهدس ورد تزاريبو إت جنرال نزز جلس إن جازت أنيتات مبريها بزهاب اللقات أمو كوينو أبتو زواد زجبر زل لوت محدر كاس لماو كم زخونة كحبرن كله نزن متكبر دما بوليس كم استلاخ حبيرو أبتزكيت زل لوت أم مرارحة بأتحابرنت أسم الله شرده حلافت صيتان نجوس أبجا ودرايا كالايو قداين ويزر عالمن حلافنات كم استوهابهم أبريه الله انتخونا كابتم نزل لوت أن مقبر حلافنات كم استوهابهم استدعوس حلفت تزوبا تقداي كم زي فلتقون زخونة تساتفو كم زي بلومن أم حبراو ميديا أفليت أمالو بنتقارو أم حبراو ميديا فيسبوك أبستتقع حبريتا كم زملكتو نتز أنحم مريحنات كم زدقفون نتز قبر زل لوت كم زقاومن يم أبريهم حلافم محدار زوبا دو بتقراي هافتو كيروس أبزهابو قال كم دياب كالوت كبابيتات تقراي استخايدة مهتم ناي محداك سقومت كم زي قبال بمقلاص حجون نصتا حيلتات اتزوبان حزبن متحبار كم زركب قاليص لا نعايزتك ام حداري يلن متحابر كوميتي زبلنبر زمدوا ام حداري يلن كابت بيت صحفت وصي الله جن ابتزوبا كوينه مسمن اسي عبيت عدب تقلالا مس حزبن ناي صتا حيلن كوينه حجون نتزوبا ام متحبار يزركب ابدو بتقراي زغبر وتهدراو منقسقاس قيح مسمريو وتهدر سلازاتخ ام حديركا مالت ايكونن يلو سلازخونه اتنا يحج سقومت ات بريزيدنت نابي كمرح يخون زبل سقات فطيرلا كاب كورن العلب بزبل قلل علوت ازست حيلتا تግራይ بزوسنوا مريحنت ناي متعراي وسانه كاب سمين معراب تግራይ جميرو كساب بيت صحفت كنتيبا مقلن استغبر لوط صعيبو مغابيت كلته بريزيدنت غزياو محدار كلل تግራይ ጌታቸው ረዳ ካብ ስልጣኑ ተአሊ ነይርዮ መንግስት ፌደራል በትም متعراي مريحنت زكايده كان في حوحات زغربሉ ሽመት زازدقه ኮይኑ ጀነራል ታደሰ ወረደ بريزيدنت غزياو محدار ኮይኑ حلافነት ተረኪብዮ እቲ ካብ ሽየም ልዕሊ 3 ወርሒ ዝገበረ ታደሰ ወረደ ኣብቲ ናይ ሕጂ መግለጺኡ መንግስት ገድን ክገብሮ ዘለዎ ስራሕና እንሰርሕ ዘለና እዚ ግን ዝኾነ መዝራግ ዝዓለመ ከም ዘይኮነ ክፍለጥ ኣለዎ ክብል ይሓቢሮ ንሱ ወሲኹ ለውጥ ኣመራርሓ ኣድላይ ዝኾነሉ ምኽንያት ብቐጻሊ ዘስዕቦ ሓደጋ ንምትራፍን ናይ ትግራይ ጸገም ንምፍታሕን ኢሎ نقدم جزياو بريزيدنت محدار كلل تግራይ ابز اوان دما منستر ጉዳያት مبرق افريقيا فدرال መንግስት ኮይኑ ዘሎ ጌታቸው ረዳ ነቲ አሞንጎ ኤርትራን ትግራይን ብሽም ጽምዶ ዝግበር ዘሎ ርክባት አመልኪቱ ኣብዛሃቦ ግብረ መልሲ ነቲ ጽምዶ መህውተቲ አጀንዳ ኢሉ ክገልጾን ከሎ ንትግራይ ዓውደ ኩናት ንምግባርን ንመራሒ ኤርትራ ቅሳነት ካብ መፍጣርን ዝሓለፈ ዕላማ ኣይነበረን ኢሉ ንሱ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባት ገይሩ ነቲ ብሽም ጽምዶ አሞንጎ ኤርትራን ትግራይን ዝግበር ዘሎ ርክባት አመልኪቱ ዘርጊሕዎ ኣብ ዘሎ ጽሑፍ بوغون ጉጅለ ድሕረት ብዙሕ ዝተዘርበሉ ርክብ ክሰምር እንተደኣ ኮይኑ ከም መራሕቲ ኤርትራ ዝተዋሃቦም ቅድመ ኹነት ድማ ንምዕራብ ገጹ ምንም ዓይነት ምንቅስቃስ ከይግበር ሃገረ ትግራይ ዝበሃል አጀንዳ ፍጹም ከይልዓል ስምዕ አልጀርስ ብምልእታ ክቕበሎ ንታዕሊም ዝኸውን መንእሰይ ንሻዕብያ ክቕርብሞ ሻዕብያ ክዕልም ዝብል እዩ ድሕሪ ምባል ነቲ ብወገን ትግራይ ብጻይ ኢሳያስ ብምባል ዝዝረብ ከምኡ ድማ ብወገን ኤርትራ መራሕቲ ወያነ ኢልካ ዝልዓል ኣጸዋውዓ በመጥቃስ ብጻይ ኢሳያስ ንመራሕቲ ወያነ ክብል ብዙሕ ዋጋና مخفال دليت كم زيبلو ندبلوماسيات قلص غيرو الله يلو كم حدا منبرو زقدسو بعال ناي زمانات لمد بوليتيكانيا تخكل يوسين زبل امنت علني بصاي اسياس زواصو اصبيقو زردا سبيو ابز حجوان غوجله دحرت اب عبي قلولاو طحيلي يركب زغوجله زي كاب قلولاو نموص ازتلمو تلمدما نبدوب مبراقن دوبن وتهدراو وفر بمغبر كال قلولاو مفتاريو ناي كرامات سراح بسرحلو كل عقمين سلام طرح كوعل ابز غبالو ساعات أبلع الحزب كوينات مئواج كم مفتح توسيد الله بتجوجل دحرت اتازلاتهم عامي ازيايا نتግራይ ናብ ዘይ ዛርቅ ቅልውላው ዘእቶ ዘሎ ጉጅለን ኣብ ሰራዊት ዘለዎ መጋበሪያታቱን ኣብ መንቀርቀር ኣቲ ዘሎ ዘይ ቅዱስ ጽምዶ ኮንደኾን ነፍስ እንተዘር ኣሎም በዝብል ዝማህዝዎ ምህዞ ኣብ ልዕሊ ህዝብና ዝብልዎ ህዝቢ ኩናት መእዋጅዮ ኩሉ ትግራዋይ ደላይ ሰላም ኣትሪሮ ከቃሎስ ዝግባእ መንገዲ ጥፋት እዩ ንዝፍጠር ኩሉ ጥፋት ጉጅለ ድሕረት ጥራሕ ዘይኮነስ ለዕለወት ሓለፍተ ሰራዊት لعل كل دما بريزيدنتن لعلوت حلفت غزياو محدارن قند تحتت مخانم كفلط يغبا بمبال ጌታቸው ረዳ ነቲ አሞንጎ ኤርትራን ትግራይን በሽም ጽምዶ ዝግበር ዘሎ ርክባት ዝቃወም ዝመስል መግለጽ ክህብን ከሎ نسياس دما بتجل مرحت تجراي بتصاي إسياس يلم تصوع وأتصوع بمتصوع زواتو أتصبق زرد أسابيو كم حدا منبر زقدسو بعلنا زمانات لمد بوليتيكانيا دما تخكل وساني وسيدو زبل امنت على النكبليو صحف زرقي حزركب
ይኹን እምበር ጌታቸው ረዳ እቲ ጽምዶ ንኽግበር ብወገን ኤርትራ ተቐሚጡ ዝበሎ ፋኖ ከይቅየም ሰራዊት ትግራይ ንምዕራብ ገጹ ምንም ዓይነት ምንቅስቃስ ከይገብር ሃገረ ትግራይ ዝበሃል አጀንዳ ፍጹም ከይልዓል ስምምዕ አልጀርስ ብምልእታ ክቕበሉ ንታዕሊም ዝኸውን መንእሰይ ንሻዕብያ ክቕርቡ ዝብል ቅድመ ኩነት ምስቲ ካብቲ ምምሕዳር ርሒቑ በምህላው ብኸመይ ረኺብዎ በዝምልከት ዝኾነ ዝርዝር ሓበሬታ ኣይሃበን ኣሎ። ፕሬዝዳንት ሕቡራት መንግስታት አሜሪካ በተደጋጋሚ ገድብ ሕዳሴ በገንዘብ አሜሪካ የተሰሪሑ ክብል መግለጺታት ድሕረ መሃቡ በወገን ኢትዮጵያ ተዋሂቡ ኣብ ዘሎ ግብረ መልሲ እቲ ገድብ ሙሉእ በሙሉእ ብገንዘብ ኢትዮጵያውያን ከም ዝተሰርሐን ዝኾነ ናይ ወጻኢ ሓገዝ ድማ ኣብ መስርሑ ኣብ ጥቕሚ ከም ዘይወዓለን ብምግላጽ ኢትዮጵያ ግብረ መልሲ ሂባ። ቤት ጽሕፈት ኣተሓባሪ ገድብ ሕዳሴ ሂቡ ኣብ ዘሎ መግለጺ ዓብይ ገድብ ሕዳሴ ሚእቲሚታዊት ብናይ ባዕልና ሃፍቲ ብዘይ ዝኾነ ናይ ወጻኢ ሓገዝ ይኹን ልቓሒ ተሰሪሑ ኢሉ። እቲ ቤት ጽሕፈት ንጋዜጠኛታት ሂቡ ኣብ ዘሎ መግለጺ ኩሎም ኢትዮጵያውያን ኣብ መስርሕ ህንጸት ብሞራል ብገንዘብ ብጽንዓትን ፍልጠትን ተሳቲፎም እዮም ክብል እንከሎ ኣብ መስርሑ ዝኾነ ናይ ወጻኢ ሓገዝ ኣብ ጥቕሚ ኣይወዓለን ኢሉ። ዶናልድ ትራምፕ ከም ዝፍለጥ ኣብ ዝሓለፈ ቀረባ መዓልታት 3 ግዜ እዩ ገድብ ሕዳሴ መብዛሕትኡ ብገንዘብ ኣሜሪካ ይተሃኒጹ ዝበለ። ይኹን እምበር ኢትዮጵያ ገድብ ሕዳሴ ክትሃንጽ ካብ እትጅምር ንድሓር እቲ ነቲ ገድብ ንምህናጽ ዘድሊ ገንዘብ ብቐጥታ ካብ መንግስትን ህዝብን እቲ ሃገር ዝተረኽበ ኮይኑ ካብ ካልእ ናይ ወጻኢ ኣካል ደገፍ ከም ዘይነበረያ ኢትዮጵያ ብተደጋጋሚ ክትገልጽ ጸኒሓ። ዜጋታታ ኣብ ዝተፈላለየ ክፋላት ዓለም ኣብ ዝግበር ኩናት ሓድሕድ ብገንዘብ ተዓሲቦም ብምውግኦምን ገሊኦም ህይወቶም ሲኢኖም ገሊኦም ድማ ክማረኹ ብምርኣዮም ዓቕላ ዝጸንቀቐት ኮሎምቢያ ዜጋታታ ድሕሪ ሕጂ ብገንዘብ ተዓሲቦም ኣብ ዝኾነ ውግኣት ንኸይሳተፉ ዘኽእል ሕጊ ከተረቅቕ ጀሚራ ምህላዋ ተገሊጹ። ኮሎምቢያውያን ዕሱባት ኣብ ዝሓለፈ ቀረባ እዋን ምስ ሓይልታት ቁልጥፍ ደገፍ ብምዃን አንጻር ሰራዊት ሱዳን ከም ዝተዋግኡ ተገሊጹ ዝነበረ ኮይኑ ኣብቲ ናይ ሱዳን ኩናት ድማ ህይወቶም ዝሰኣኑን በሰራዊት ሱዳን ዝተታሕዙን ዕሱባት ናይ ሓይልታት ቁልጥፍ ደገፍ ዝኾኑ ኮሎምቢያውያን ከም ዘለውን ክግለጽ ጸኒሑ። ብጀካዝ እውን ኣብ ከም ኮንጎን ካልኦት ሃገራት አፍሪካን ዝግበር ኩናት ሓድሕድ ብገንዘብ ተዓሲቦም ዝሰርሑ ብዙሓት ኮሎምቢያውያን ከም ዘለዉ ዝግለጽ ኮይኑ ኣብ ማእከላይ አሜሪካ ድማ ኣብ ሃይቲ ኣብ ምቕታል ናይ ቀደም መራሒ ናይቲ ሃገር ኮሎምቢያውያን ዕሱባት ኢድ ከም ዝነበሮም ይዝከር። እዚ ኩሉ ተደማሚሩ ይኸኣዩ ሕጂ መንግስቲ ኮሎምቢያ ድሕሪ ሕጂ ዝኾነ ዜጋ ናይቲ ሃገር ብገንዘብ ተዓሲቡ ኣብ ናይ ወጻኢ ሃገራት ውግእ ከይሳተፍ ዝኽልክል ሕግን እንድሕር ተሳቲፉ ድማ ብኸቢድ ገበን እታ ዝኸደላ ሃገር ጥራይ ዘይኮነ ሃገሩ ከይተረፈት ክትሓቶ ዝኽእል ፍሉይ ሕጊ ንኽተኣታቶ ኣብ ባይቶ እቲ ሃገር ይዝረበሉ ምህላው ተገሊጹሎ። ዝበዝሕ እዋን እዞም ኣብ ዝተፈላለየ ውግኣት ብገንዘብ ተዓሲቦም ዝዋግኡ ኮሎምቢያውያን ብዓበይቲ ናይ ድሕሪ መጋረጃ ናይ ጸጥታ ትካላት ዝዕስከሩ ኮይኖም እተን ትካላት ድማ ምስቶም ውግኣት ዝካየደለን ዘሎ ሃገራት ብምስማዕ ነቶም ኮሎምቢያውያን ናብቲ ውግእን ሰዶም። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።